ሓንቲ ተመልካቲትና ሓደ መሕዘኒ ዛንታ ኣዋጊዓትና። እዚ ዛንታ እዚ ናብ ተመልከትቲ ኣብፂሕኻ ሽመይ ከይተናገርካ መፍትሒ ልብልዎ ሓሳብ እንድሕር ሃልይዎም ኮይኑ ክነግሩኒ ሕተተለይ በይዛኻ ኢላ ጠይቐትኒ። እዚ ጉዳይ እዚ ናይ ብዙሓት ደቂ ኣንስትዮ ታሪኽ ክድህስስ ክነክእ ይኽእል እዩ ኢለ ስለ ዝሓሰብኹ ኣነ እንደገና ላባኹም ላብ ተመልከትቲ ሒዘዮ ቀሪበ ኣለኹ። ምናልባት እስኹም እንተትኾኑ እንታይ ኢኹም ክትመኽሩ፣ እንታይ ኢኹም ትገብሩ ብልብል ዛንታ ሓደ ጽሑፍ ከንበልኩም እየ። እዚ ሓቀኛ ታሪኽ ዛንታ እንትኾን ንድሕንነት እታ በዓልቲ ታሪኽ ብማል ሽማ ክጠቅስ ኣይደለኹ። በዘለ በቲ ሕዚ ለንበልኩም ዛንታ ጸኒልኩም ሰሚዕኹም መፍትሒ ዝኾነ ሓሳብ እታ በዓልቲ ታሪኽ ከም ተቕምጡ በዓል ሙሉእ እምነት እየ። ክቡራትን ክቡራንን፣ እዚ መቐለታይ ምስ ዩቲዩብ እዩ። ሰብስክራይብ እንድሕር ዘይገበርኩም ሕዚ ሰብስክራይብ ብምግባር ቤተሰብና ኩኑ። ኣብ ቀጻሊ ነዊሕ ዝኾነ ርሕቀት ብሓደ ክንኸድ ኢና። ከምቲ ኩሉ ግዜ እንገብሮ ሓጺር መሸጋገሪ ኢንትሮ ክንጥቀም፣ ድሕሪኡ ተመሊሰ እቲ ዛንታ ላኹም ከቐርብ እየ። ምሳይ ይኹኑ። ቅድሚ እቲ ዛንታ ምንባበይ ተኽኢልኽን ደቂ ኣንስትዮ ኣሕዋትና ብትኹረት እቲ ዛንታ ክተድምፅኦ ይላቦ። በተለይ እቲ ዋና መፍትሒ ሓሳብ ካባኽን ክመጽእ ስለ ዝደለየት ምዃኑ ነጊራትንላ እታ በዓል ታሪኽ እሞ፣ ደቂ ተባዕትዮ እንድሕር ትሰምዑ ኣለኹም ወይ ትከታተሉ ኣለኹም እንድሕር ኮንኩም እንደገና ኣብ ጥቓኹም ንዝርከባ ኣሕዋትኩም ወይ ፍቕረኛታትኩም እዚ ዛንታ እዚ ብምዝንታው ክርከብ ዝኽእል መፍትሒ ካብተን ደቂ ኣንስትዮ ረኺብኩም ኣብ ኮመንት ሴክሽን ክተካፍሉኒ ተስፋ ይገብር። ንስኽን እንተትኾና እንታይ ምገበርክን? ሽመይ ይጽንሐለይ፣ ሽመይ ንዓኽን። ሓደ ኣዝዩ መጨነቒ ጉዳይ ገጢሙኒ ምኽርኽን ደልየ እየ መጽየ። ነባርነተይ ኣብ ርያድ እንትኸውን ንስራሕ ናብ ርያድ ካብ ዝኸይድ 2 ዓመት ክመልአኒ እዩ። ዝመጻኹሉ ካብ ትግራይ ከባቢታት ገጠር ወጀራት እንትኾን ዕድመይ 19 እዩ። ኣብ ህይወት ፈተናታት ክገጥም ባህርያዊ እኳ ተኾነ ኣነ ሓፍትኽን ዝገጠመኒ ጸገመይ ርኢኽን መፍትሒ ክተቕምጣለይ ተስፋ ብምግባር እዚ ታሪኽ ናብኽን ብመቐለታይ ምስ ገይረ ሰዲደ ኣለኹ። መልስኽን ድማ መፍትሒኽን ድማ ብትዕግስቲ ክጽበ እየ። ወላድየይ ቀሺ ብምዃኑ ስርዓተይ ሓልየ ዝዓበኹ ናይ ገዛ ቆልዓ እንትኾን ምስ ተቓራኒ ጾታ ቅርርብ ገይረ ኣይፈልጥን። ብርግጽ ኣብ ዓዲ እናሃለኹ ልበይ ዘሸፈተ ወዲ ገጠርና ከም ዝነበረ ኣይሕሸክን እዩ። ይኹን ግን ቃል ወላድየይ ኣብ ግምት እትየ ብመሰረት ሕገ ቤተ ክርስቲያን ተመርዒና ሓዳር ክንገብር ቃል ተኣታቲና እየ። ንቐጻሊ ህይወትና ዝጠቅም ሃፍቲ ክነዋህልል፣ ዝሕሸ ናብራ ንሓዳረይን ንገዛይን ከኻዕብት ክፈጥር ናብ ዓዲ ዓረብ ስደት ክመርጽ ዝኸኣልኹ። ተመሊሰ ድንግልናይ ልበይ ንዝኸፈቶ ወዲ ሂበ ቆልዑ ወሊድና እንትንነብር ናይ ቀጻሊ ናብራና እናተርእየኒ ወለም ዘለም ከይበልኩ ምስራሕ ጀሚረ። ጎና ጎኒ እዚ ቀጻሊ ናብራይ ናብራ ገጠር ወላድየይ ከቕንዕ ስርዓተይ ሓልየ ምስራሕ ቀጺለ። ናብ ርያድ ብሕጋዊ መንገዲ ዝኸድኹ እንትኾን ኣብ እንዳ ሓደ ዓረብ ገዛ ተቖጺረ እየ ስራሕ ዝጀመርኩ። ብወርሒ ዝኽፈለኒ ደሞዝ ሕልመይ ክቐርቦ ጀሚረ ኣብ ዝበልኩሉ ሰዓት፣ ተስፋይ ክገሃድ እዩ ኢለ ኣብ ዝኣመንኩሉ ሰዓት፣ ኣብ ሰብ ክበጽሕ ዘይምነዮ ኣብ ኣነ ሓፍትኹም በጺሑኒ። እቲ ጉዳይ ከምዚ እዩ። ስራሕ ዘስርሐኒ ወዲ ነቲ ለግለግ ኣካላተይ ርእዩ ክምነየኒ ብምጅማሩ ዕረፍቲ ክህበኒ ኣይከኣልን፣ ቅሳነት ክህበኒ ኣይከኣልን። ገዛ ክውልውል፣ ኣቑሑ ክሓጽብ፣ ምግቢ ክቐራርብ፣ ንብረት ከጸራሪ ብዝረኣየኒ ቁጽሪ ብፍቕሪ ዓይኒ ካብ ምርኣይ ሓሊፉ ክተናኽፈኒ ጀሚሩ። ንመን ኣቤት ክብል? ንመን እዚ ጉዳይ ምንጋር ክጅምር? ንመን ኸ ደው ብል ኢለ ደፊረ ክናገር? ሕጽረት ቋንቋ፣ እቲ ዓዲ ወጽኤ ብደንቢ ዘይምፍላጠይ፣ ማሕበራዊ ሚድያ ኣጠቓቕማ ዘይምልማደይ ተዓፊነ ከሕልፎ ተገዲደ። እቲ መዓልታዊ ዝገጥመኒ ንመን ክናገር? ኣብ መንጎ እዚ ኣብ ወርሒ ክልተ ግዜ ናብ ወለደይን ናብ ፍቕረኛይን ዝድውል ዋላ እንተነበርኩ፣ እቲ ዝገጠመንን ዘለኹሉ ኩነታትን ዝገጥመኒ ጸገምን ክነግሮም ኣይደለኹን። ንቤተሰብ ምጭናቕ እዩ ትርፉ ኢለ ስለ ዝሓሰብኩ። ኩነታት ጥዕና፣ ኩነታት ዓዲ ካብ ምሕታት ሓሊፈ ካሊእ ከብዱ ይጽሮ ኢለ ተጸሚመ ሕትም። ይኹን ግን እቲ ኩነታት በዚ ደው ከየበለ ጸቕጢ እናበዝሐኒ እናበዝሐኒ መጺኡ። ኣብ መወዳእታ እቲ ዝፈርሖ ኣይተረፈን፣ ድንግልናይ ተጋሲሱኒ። ኣብዚ ግዜ ወይ ኣነ ጓል ቀሺ ከይተፈጠርኩ ምተረፍኩ ኢለ ደጋጊመ ንዓርሰይ ንዒቐያ፣ ንጓልነተይ ተሰኪፈያ፣ ጸሊኤያ። እዚ ጉዳይ በዚ ጠጠው ከየበለ ደጋጊሙ ተጋሲሱኒ። ብዝወጾ ብዝኣተዎ ክብረይ ኣዋሪዱ መጠበሪ ቆለ ገይሩኒ። እዚ ንተኸታታሊ 5 ወርሒ ቀጺሉ። ከም ናይ ገዛ ኣቕሓ ኣብ ዘቐምጦ እናጸናሕክዎ ድላዩ እናገበረ መተንፈሲ ቆልኡ ገይሩኒ። ኣብ መንጎ እዚ በብወርሒ ዝፈስስ ዝነበረ ወርሓዊ ጽግያት ኣቋሪጹ፣ ቅርጺ ኣካላተይ እናገዘፈ እናገዘፈ፣ ኸብደይ እውን እናሓበጠ መጺኡ። እንታይ ክገብር፣ ንመን ኣቤት ክብል ጨኒቑኒ። ተደፊኤ ምብካይ ኮይኑ መዓልታዊ ስርሐይ። እዚ ዝተፈጠረ ዝረኣየ ዝቖጸረኒ ዓረብ ናብ ሕክምና ወሲዱ 4 ወርሒ ጥንሲ ከም ዝቋጸርኩ ተነጊርኒ። እዚ ዝሰምዐ መስርሕየይ እቲ ቆልዓ ክወልዶ ከዕብዮ ድሉው ከም ዝኾነ ዋላ ተነገረኒ፣ ጨረውረው እዩ ኢሉኒ ዘሎ። ዝሓስቦ ኩሉ ቁም ነገር ምዃን ኣብዩኒ። በይዛኽን ኣብ ባዕለይን ገና ኣብ ኸብደይ ተፈጢሩ እናዓበየ ዝርከብ ቆልዓን ዝኸፍአ ነገር ከይገበርኩ ክትበጽሓለይ ይምሕጸነክን። ካብ ዓዲ ሕልሚ ሒዘ ዝተለዓልኩሉ ዕላማ ከም ንፋስ በኒኑ ሰብነተይ ኣጽሊእኒ። ኣረ እንታይ ክገብር? በቲ ቃል ቀሺ ወላደቦይ፣ በቲ ፍቕረኛይ፣ በቲ ድማ ጥንሲ። እዚ ጉዳይ ኣባኺ እንተትበጽሕ እትወስድዎ ናይ መፍትሒ ሓሳብ እንታይ ምኾነ? በይዛኽን እባ ኣማኽራኒ። እቲ ዛንታ ዝተኸታተልኩሞ እዩ ዝመስል ነይሩ። ክቡራትን ክቡራንን፣ ብፍላይ ብፍላይ ደቂ ኣንስትዮ ኣሕዋትና፣ እቲ ኬዝ ንዓኽን ብቐረባ ይርደእክን ይኾን እዩ ኢላ ስለ ዝኣመነት፣ እታ ታሪኻ ዝነገረትና ብመቐለ ታይምስ ሚድያ ክሓልፍ ፍቓደኛ ኮይና ዝነገረትና በዓልቲ ዛንታ፣ እቲ ዛንታ ሰሚዕኽን እቲ መፍትሒ ትብልኦኦ ኣብ ኮመንት ሴክሽን እናመጻኽን ክተቕምጣላ በዚ ኣጋጣሚ እዚ ክጽውዕ እየ። ጎና ጎኒ እዚ ኣብቲ ከባቢ ምናልባት ሰብ ሞያ ሕጊ ክስራሕ ዝኽእል ስራሕቲ እንድሕር ሃልዩ ኮይኑ፣ ኦር ካሊእ እተመንጭዎ ዝኾነ መፍትሒ እንድሕር ሃልዩ ኮይኑ፣ ኩለኹም ተመልከትቲ እዚ ቪድዮ ሓሳባትኩም ኣብ ኮመንት ሴክሽን ሃም ተቕምጡ ተስፋ ይገብር። ክቡራትን ክቡራንን፣ እቲ ለካፈልኩኹም ዛንታ እዚ ዝመስል። ሓቢርኩምኒ ስለ ዝጸናሕኩም ብጣዕሚ እየ ለመስግን። ሓደራ ናይዛ ጓል ኣንስተይቲ እዚኣ ጸገም ጸገምና እዩ ኢልኩም ኢልኽን መፍትሒ ትብሉ ሓሳባት ኣብ ኮመንት ሴክሽን ክተቕምጡለይ ዕድመ ኣቕሪበ። ኣነ በዚ ክሰናበት። ኣሸናፊ ገብረ መስቀል ምሳኹም ጸኒሐ። ንመቐለ ታይምስ ዩቲዩብ ቻናል ሓድሽ እንድሕር ኮንኩም ሕዚ ሰብስክራይብ ብምግባር ቤተሰብና ኩኑ። ቻው ቻው።